ንሶኑይ 3 ሕዳር ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ብቐዳምነት ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ ንህዝብን ልሂቃንን ትግራይ ለበዋኡ ኣመሓላሊፉ። ጅቡቲ ኣብ ውሽጢ ኢትዮጵያ ብዝፈጸመቶ መጥቃዕቲ ሸሞንተ ሰባት ተቐቲሎም። ትራምፕ ኣብ ልዕሊ ሕብረት ኤውሮጳ ቀረጽ ከም ዝስልዕ ገሊጹ። ሃገራዊ መዝሙር ኣሜሪካ ኣብ ዝዝመረሉ እዋን ካናዳውያን ረቢሾም። ዝኸበርኩም ተኸታተልቲ፣ እዝን ካልእን ዝድህስስ መደባት ሒዘልኩም መፂአ ኣለኹ። ክሳብ መወዳእታ ምሳይ ክትጸንሑ እንዳሓተትኩ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ፣ ላይክ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ቀዳማይ ሚኒስትር ኣብይ ኣሕመድ ንህዝብን ልሂቃንን ትግራይ ለበዋኡ ኣመሓላሊፉ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ዘውፅኦ መግለጺ፣ ኣብ ትግራይ ሰፊኑ ዘሎ ወጥሪ ብሰላማዊ ኣገባብ ክፍታሕ ተማሕጺኑ። ለበዋ ንህዝቢ ትግራይ ብፍላይ ድማ ንልሂቃን ትግራይ ብዝብል ኣርእስቲ ብቋንቋ ትግርኛ ሎሚ ሶኑይ ኣብ ዘውፅኦ መግለጺ፣ ህዝቢ ትግራይ ካብ ተደጋጋሚ ኲናትን ግጭትን ዝረኸቦ መኽሰብ ከም ዘየለ ጠቒሱ። እቲ ዘሕዝን ህዝቢ ትግራይ ናብ ትማሊ ቁስሊ ከይሓወየ ገና ሕጂ እውን ሰላምን ራህዋን ረኺቡ ሰሪሑ ከይኣቱን ከይለምዕን ኣብ ፍርሕን ርዕድን ወረ ውግእን ተሸሚሙ ዝነብር ዘሎ ምዃኑ እዩ ክብል ገሊጹ። ኣብ ትግራይ ኣብ መንጎ ኣዘዝቲ ሓይልታት ጸጥታን ብጌታቸው ረዳ ዝምራሕ ግዝያዊ ምምሕዳርን ተፈጢሩ ዘሎ ምትፍናን ኣብ እቲ ክልልን ሃገርን ስግኣት ፈጢሩ ምህላው ይግለጽ። ጠንቂ ናይቲ ወጥሪ ኣብ መንጎ ላዕለዎት መራሕቲ ውድብ ህወሓት ዝተፈጠረ ምግምማዕ እዩ። እንተኾነ ግን ኣብዚ ቀረባ እዋን ሓያለ ቀንዲ ወታደራውያን ኣዘዝቲ ናይቲ ኣብቲ ናይ 2 ዓመት ኲናት ዝተዋቐረ ኣማኢት ኣሽሓት ኣባላት ዘለዎ ሓይልታት ትግራይ ነቲ ብዶክተር ደብረጽዮን ገብረ ሚካኤል ዝምራሕ ወገን ከም ዝደገፉ ምፍላጦም ውግእ ሓድሕድ ከይፍጠር ኣብ ህዝቢ ዓቢ ሻቕሎት ፈጢሩ ይርከብ። ኣብይ ኣብዚ እዋን እዚ ነዚ መልእኽቲ ብትግርኛ ከውጽእ ምውሳኑ ነቲ ኩነታት ንዕኡን ከም ዘሻቐሎ ዘርኢ ከይኮነ ኣይተርፍን። ህወሓት ናብ ክልተ ወገን ካብ ዝግማዕ ንፈለማ እዋን እዩ ብትግርኛ መግለጺ ዝህብ ዘሎ። እቲ ንፕሬዚደንት ጌታቸው ረዳ ከም ዝድግፍ ዝፍለጥ ቀዳማይ ሚኒስትር ኣብይ ኣሕመድ ኣብ ዘውፅኦ ለበዋ ከምዚ ዓይነት ሓደጋ ብኸመይ ክእለ ይከኣል ዝብል ብህድኣት ዝርርብ ዘድልዮ ጉዳይ ምዃኑ ንለባም ዝስወሮ ኣይኮነን ኢሉ። ኣብ ፖለቲካ፣ ንግዲ፣ ጸጥታ፣ ኣካዳምን ሚድያን ካልኦት ጽላታት እትነጥፉ ዘለኹም ልሂቃን ተጋሩ ወገናትን መላእ ህዝቢ ትግራይን ክሳብ ሕጂ ዝኽፈል ዋጋ ይኣኽሎ፣ ካብ ኲናት ዝርከብ ዓስቢ የለን ኢልኩም ፈለማ ኣብ ውሽጥኹም ዘሎ ኣፈላላይ እሂን ምሂን ኢልኩም ጉዳይኩም ብሰላም ብምርዳእን ሓድነት ህዝቢ ትግራይ ብዘረጋግጽ መንገድን ክትውድኡ ይሓትት ኢሉ። ካብ ቀጺሉ ድማ ምስ መንግስቲ ፌደራል ኮነ ካልኦት ሓይልታት ዘለኩም ኣፈላላያት ብሕገ መንግስቲ ሃገርናን ብዲሞክራሲያዊ መንገድን ብምርዳእን ንምፍታሕ ድሉዋት ክትኮኑ እላቦ ክብል ኣብይ ተማሕጺኑ። ኣብዚ እዋን እዚ እቶም ኣዘዝቲ ሰራዊት እቲ ምስ ፌደራል መንግስቲ ጥቡቕ ዝምድና ኣለዎ ክብሉ ዝኸሰስዎ ጌታቸው ረዳን ደገፍቱን ካብ ስልጣን ክእለዩ ብቕሉዕ ክጉስጉሱ ይስምዑ ኣለዉ። ጌታቸው ረዳ ብወገኑ ነቲ ቅድሚ ሓደ ሰሙን ዘውፅኦ ወግዓዊ መግለጺ ብምኹናን ዕልዋ መንግስቲ ዝኣወጀ ብምባል ከም ዝተቓወሞ ዝዝከር እዩ። ቀንዲ ካብቶም ኣዘዝቲ ሰራዊት ዘልዕልዎ ጉዳያት ስምምዕ ፕሪቶርያ ፈጺሙ ክትግበር ብኡ መሰረት ምምላስ ኣካል ትግራይ ዝነበረ ምዕራብ ትግራይን ካልኦት ከባቢታትን ምምላስ ተፈናቐልትን ከምኡውን ጌታቸው ረዳ ካብቲ ጉባኤ ዝገበረ ብደብረጽዮን ዝምራሕ ወገን ህወሓት ብምእጋዱ ዘይግብኦ ስልጣን ሒዙ ኣሎ ዝብልን ይርከብዎም። እቲ ሎሚ ዝተዘርግሐ ለበዋ ብወገን መንግስቲ ፌደራል ኣብ ኩሉ ጉዳያት ንምዝራብ ኣፈላላያት ሓሳብ ድማ ከም ኣፈላላይ ሓሳብ ብምውሳድ ነገር ግን ኣብ ዘረዳድኣና ሃገራዊ ጉዳያት ብስኒት ክንሰርሕ ዘኽእለና ኩነታት ምህላው ብምግንዛብ ህዝቢ ካብ ስግኣት፣ ኣዴታት ድቃስ ካብ ምስኣን፣ መንእሰያት ድማ ካብ ስደት ኣብ ምድሓን ክትሰርሑ፣ ልዕሊ ኩሉ ግን ህዝቢ ናብ ልምዓቱን ሕውየቱን ክምለስ ሓቢርና ክንሰርሕ ደጊመ እላቦ ዝብል እዩ። ጅቡቲ ኣብ ውሽጢ ኢትዮጵያ ብዝፈጸመቶ መጥቃዕቲ ሸሞንተ ሰባት ተቐቲሎም። ጅቡቲ ኣብ ውሽጢ ኢትዮጵያ ብዝፈጸመቶ መጥቃዕቲ ሰብ ኣልቦ ነፋሪት ሓደ ህፃን ዝርከቦም ብውሕዱ ሸሞንተ ሰላማውያን ሰባት ከም ዝተቐተሉ ተገሊጹ። ኣብቲ ኣብ ዝሓለፈ ሓሙስ ምሸት ኣብ ክልል ዓፋር ዝተፈጸመ መጥቃዕቲ ካልኦት ሽዱሽተ ሰባት እውን ከም ዝቖሰሉን ኣብ ሆስፒታል ከተማ ዱብቲ ሕክምና ይወሃቦም ከም ዘሎን ገሊጾም። እቲ መጥቃዕቲ ኣብ ዞባ 1 ወረዳ ኤልዳኣር ቀበሌ ሲያሮ እዩ ተፈጺሙ። መንግስቲ ጅቡቲ ግን እቲ መጥቃዕቲ ኣብ ውሽጢ ግዝኣቱ ዝተፈጸመን ንግብረ ሽበራዊ ጉጅለ ዒላማ ዝገበረን ከም ዝኾነ እዩ ገሊጹ ዘሎ። እቲ ደብዳብ ኣብ ከባቢ ኣዶርታ ካብ ዶብ 6 ኪሎ ሜትር ርሒቑ ኣብ ዝርከብ ከባቢ ኣብ ሓደ ግብረ ሽበራዊ ጉጅለ ከም ዝተፈጸመ ማዕከን ዜና AFP ንሚኒስትሪ ምክልኻል ጅቡቲ ብምጥቃስ ጸብጺቡ። ሚኒስትሪ ምክልኻል ጅቡቲ ኣብ ዘካየዶ መጥቃዕቲ ሰብ ኣልቦ ነፋሪት ሸሞንተ ግብረ ሽበራውያን ከም ዝተቐተለ ሓቢሩ ኣሎ። እቲ መጥቃዕቲ ኣብ ልዕሊ ንጹሃን ዜጋታት ጅቡቲ ዘየድሊ ጉድኣት ከም ዝበጽሐ እኳ እንተተኣመነ፣ ስፍሓት እቲ ጉድኣት ግን ብዝርዝር ኣየነጸረን። ይኹን እምበር ምርመራ ከካይድ ከም ዝኾነ ማዕከን ዜና AFP ሓቢሩ ይርከብ። ብዛዕባ እቲ ኩነታት ብማዕከን ዜና AFP ዝተሓተተ ኣማኻሪ ፕሬዚደንት ጅቡቲ እስማዒል ዑመር ጉለህ ኣሌክስስ መሓመድ፣ እቶም ዕጡቓት ኣባላት ናይቲ ብሓጺሩ ፍሩዳ ተባሂሉ ዝጽዋዕ ተቓወምቲ ጉጅለ ምዃኖም ጠቒሱ። ጅቡቲ ነዚ ጉጅለ ኣብ ዝርዝር ግብረ ሽበራውን ውድባት ከም ዘእተወቶ ዝፍለጥ እዩ። ሓደ ነባሪ ክልል ዓፋር እቲ መጥቃዕቲ ሰብ ኣልቦ ነፋሪት ዝሓለፈ ሓሙስን ዓርብን ከም ዝተፈጸመ ገሊጹ። መጀመርታ ሓሙስ ምሸት ሰለስተ ሰባት ቀቲሎም፣ ድሕሪኡ ዓርቢ ንግሆ ኣብ ልዕሊ ነቶም ዝሞቱ ክቐብሩ ዝተኣከቡ ሰባት ብዝፈጸሙ መጥቃዕቲ ሓሙሽተ ሰባት ሞይቶም ኢሉ። ካልኦት ሽዱሽተ ዝተጎድኡ ሰባት ናብ ሆስፒታል ዱብቲ ተወሲዶም ሕክምና ይግበረሎም ከም ዘለውን እቲ ምንጪ ጠቒሱ። ካብቶም ዝሞቱ ሓንቲ ጓል ኣንስተይቲ፣ ሓደ ህጻንን ሽዱሽተ ደቂ ተባዕትዮን ይርከብዎም። ካብቶም ኣብ ሆስፒታል ዝኣተዉ እቶም ኣርባዕተ ደቂ ኣንስትዮ፣ እቶም ክልተ ድማ ህጻናት እዮም ክብል ወሲኹ ገሊጹ። ትራምፕ ኣብ ልዕሊ ሕብረት ኤውሮጳ ቀረጽ ከም ዝስልዕ ገሊጹ። ፕሬዚደንት ትራምፕ ካብ ሕብረት ኤውሮጳ ናብ ኣሜሪካ ኣብ ልዕሊ ዝኣትዉ ንብረታት ሸቐጣ ሸቐጥ ቀረጽ ከም ዝስልዕ ኣፍሊጡ ይርከብ። ትራምፕ ጽባሕ ናይቲ ኣብ ልዕሊ ካናዳ፣ ሜክሲኮን ቻይናን ኣካታዒ ቀረጽ ኣብ ዘንብረሉ እዩ ነዚ ውሳነ እዚ ኣፍሊጡ። ተጠቂሞምልና እዮም፣ መካይንና ኣይወሰዱን፣ ፍርያት ሕርሻና ኣይወሰዱን፣ ዋላ ሓደ ኣይወሰዱን። ንሕና ግና ካብ ሚልዮናት መካይን ጀሚሩ ሰፊሕ መግብን ፍርያትን ሕርሻን ኢና ንወስድ ብምባል መንግስቱ ኣብ ልዕሊ ሸቐጣ ሸቐጥ ሕብረት ኤውሮጳ ኣብ ቀረባ እዋን ቀረጽ ከም ዘንብር ገሊጹ ይርከብ። ኣብ ዓለም ዘለዋ ሃገራት ነፍሲ ወከፈን ንኣሜሪካ ኣብ ንግዳዊ ርክባት ተበሊጸናላ እየን። ዳርጋ ብሕድሕድ ሃገር ክሳራ ልዕሊ እቲ ሰደድ ዝግበር ኣታዊ ዝኸውን ሸቐጣት ኣጋጢሙና ኣሎ። ኩለን ሃገራት ኣይኮናን፣ ግን ዳርጋ ኩለን ብኩለን፣ ነዚ ድማ ክንቅይሮ ኢና፣ ፍትሓዊ ኣይኮነን ክብል ገሊጹ። እዞም ኣብ ልዕሊ ሕብረት ኤውሮጳ ዘንበሮም ቀረጻት ንዓባይ ብሪጣንያ ዝሕውስ እንተኾይኑ ዝተሓተተ ዶናልድ ትራምፕ፣ እታ ሃገር ዘይምኽንያታዊት እያ፣ ኣብ ጉዳይ ንግዲ ምስ ኣሜሪካ ዘይቃደው ስጉምትታት ወሲዳ ይብል። እንተኾነ ዘለዎም ፍልልያት ምስቲ ጽቡቕ ዝምድና ከም ዘለዎም ዝገልጹ ቀዳማይ ሚኒስትር ዓባይ ብሪጣንያ ሰር ከርት ስታመር ብምልዛብ ክፍትሑ ከም ዝኽእሉ ተተስፍዩ ኣሎ። ትራምፕ ሎሚ ሶኒ ምስ መራሕቲ ካናዳን ሜክሲኮን ከም ዝዘራረብ እውን ገሊጹ ይርከብ። ንሱ ኣብ ልዕሊ ኣቑሑት ካናዳን ሜክሲኮን 25 ሚእታዊት ከምኡውን ኣብ ልዕሊ ቻይና ዝጸዓኖም 10 ሚእታዊት ቀረጽ ካብ ጽባሕ ሰሉስ ጀሚሩ ተግባራዊ ክኸውን እዩ። ካናዳን ሜክሲኮን እቲ ፕሬዚደንት ኣብ ልዕሊአን ብዘንበሮ ቀረጽ ዓጸፋዊ ሕነ ናይ ምፍዳይ ስጉምቲ ከም ዝወስዳ ዘፍልጣ ኮይነን፣ ቻይና ድማ እዚ ጉዳይ ናብ ትካል ንግዲ ዓለም ብምውሳድ ከም ትኸስስ ገሊጻ ትርከብ። ትራምፕ ምስ ሜክሲኮ ጽቡቕ ልዝብ ከም ዝገበሩ ብምሕባር፣ መንግስቲ እታ ሃገር ናብ ኣሜሪካ ንዝኣትዉ ስደተኛታትን ፈንታኔልን እንተዘይገቲኡ ዝሓሰመ ቀረጽ ኣብ ልዕሊ እታ ሃገር ከም ዝስልሕ ኣጠንቂቑ ይርከብ። ሃገራዊ መዝሙር ኣሜሪካ ኣብ ዝዝመረሉ እዋን ካናዳውያን ረቢሾም። ካናዳውያን ደገፍቲ ጸወታ ኩዕሶ በረድ ወይ ከኣ ሆኪ፣ ትራምፕ ኣብ ልዕሊ ሃገሮም ዘንበሮም ሓድሽ ቀረጽ ስዒቡ፣ ኣብ መኽፈቲ ስነ ስርዓት እቲ ጸወታ ሃገራዊ መዝሙር ኣሜሪካ ንኸይዝመር ረቢሾም። እቲ ጸወታ ኣብ ርእሰ ከተማ ኦታዋ እዩ ዝካየድ ነይሩ። ጋንታ ሊግ ሆኪ ኣሜሪካ ድማ ኣንጻር ካናዳዊት መጋጥምታ ክትገጥም ተሰሊፋ። ኣብቲ እዋን ዝዝመር ዝነበረ ሃገራዊ መዝሙር ኣሜሪካ ግን ድምጺ ተቓውሞ ብዘስምዑ ካናዳውያን ተረቢሹ። ትማሊ ሰንበት ኣብ ዝተኻየደ ካልእ ግጥም ማሕበር ኩዕሶ ሰኪዔት ጋንታታት ቶሮንቶን ራፕቶርስን ሎስ ኣንጀለስን ክሊፐርስን ኣብ ዝተራኸባሉ እዋን እውን ብተመሳሳሊ ካናዳውያን ሃገራዊ መዝሙር ኣሜሪካ ንኸይዝምር ረቢሾም። ድምጺ ናይቲ ሃገራዊ መዝሙር ተቕርብ ዝነበረት ጓል 15 ዓመት እውን ብናይ ተቓውሞ ድምጺ ተዋሒጣ ነይራ። ኣብ መንጎ እቶም ወትሩ ጥቡቕ ዝምድና ዘለዎም ኣሜሪካውያንን ካናዳውያንን ከምዚ ዓይነት ተግባር ከጋጥም ኢልካ ዝሕሰብ ኣይኮነን። ተንተንቲ ከም ዝገልጽዎ፣ እዚ ካናዳውያን ዝገብርዎ ዘለዉ ኣብ ልዕሊ ትራምፕ ብዘንበሮ ቀረጽ ኣዝዮም ከም ዝተቖጥዑ ዘርኢ እዩ። ፕሬዚደንት ኣሜሪካ ዶናልድ ትራምፕ ብቐዳም ኣብ ልዕሊ ምህርትታት ካናዳ 25 ሚእታዊት ቀረጽ ከም ዘንበረ ዝዝከር እዩ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናዶና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም ተመነና።